ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ቋንቋ ፍቕሪ እንታይ እዩ? ቋንቋ መረዳድኢ ባእታ እዩ። ቋንቋ ፍቕሪ ሰባት ንኻልኦት ሰባት ፍቕርናን ፍትወትናን እንገልጸሉን ሰባት ንኣና ፍትወቶም ወይ ፍቕሮም ዝገልጹልናን ኣገባብ ማለት እዩ። ቋንቋ ፍቕሪ እምበኣር ክልተ ፍቑራት ወይ ሰብ ሓዳር ሓድሕድ ፍቕሪ ዝለዋወጥሉ ኣገባብ እዩ። ቋንቋ ክጸሓፍን ክንበብን ኣለዎ። ቋንቋ ፍቕሪ ግን እቲ ሓድሕድ ፍቕሪ ንለዋወጠሉ ክግለጽን ክጸሓፍን ዘይክእል ስምዒት እዩ። ቋንቋ ዝኾነሉ ዘሎ ምኽንያት ብእኡ ኣቢልና ስለ እንረዳዳእ እዩ። ንሕና ሰባት ኣብ ውሽጥና ቆፎ ፍቕሪ ኣለና። እዚ ቆፎ እዚ ምስ ዝጎድል ፍቕሪ ይውሕደና እሞ መጻምድትና ዝጸልኣናን ንሕና እውን ዝጸላእናዮ ንመስለና። ቆፎ ፍቕሪ ኣብ ዝጎድለሉ ግና ክምላእ ይከኣል እዩ። ቆፎ ፍቕርና ድማ ብቋንቋ ፍቕሪ እዩ ዝመልእ። ቋንቋ ፍቕሪ መጻምድትና ምዝራብ ማለት ቆፎ ፍቕሪ መጻምድትና ምምላእ እዩ። ኣብዚ መጽሓፍ ሓሙሽተ ቋንቋታት ፍቕሪ ኣለዉ። ንሳቶም ድማ ቃለ ምስክርነት፣ ብሉጽ ግዜ፣ ምልውዋጥ ህያባት፣ ግብረ ሃዋርያን ኣካላዊ ምትንኻፍን እዮም። ሰናይ ምክትታል። ለውጢ ብፍቕሪ። ፍቕሪ እቲ እንኮ ስምዒታዊ ድሌታትና ኣይኮነን። ናይ ስነ ልቦና ክኢላታት ኣብ መንጎ ኩሎም መሰረታውያን ድሌታትና ናይ ምፍቃር፣ ውሕስነት፣ ነብሰ ክብሪ ከምኡ እውን ተደላይ ምዃን ዝኣመሰሉ ድሌታት እናተራጸምና ኢና ንነብር ይብሉ። ወዲ ሰብ ስለ ዝተኸድነ፣ ዝበልዐን ዝሰተየን ንምንባር እኹል ዝኾነ ነገር ኣለዎ ክንብል ኣይንኽእልን። ብመጻምድተይ ዝተፈቐርኩ ኮይኑ ኣብ ዝስምዓኒ ግዜ ምልኡነት፣ ርግኣትን ፍስሃን ይዓስለኒ። ንሳ ኣብ ዘላትሉ ውሕስነት ይስምዓኒ። በዓልቲ ቤተይ ኣብ ገዛ ኣብ ዘይትህልወሉ ግዜ ኣብ ጸልማት ዘለኹ ይመስለኒ። ኣብ ከባቢየይ ጸላእቲ፣ ኣብ ስርሐይ ዘይምልኡነትን ዘይዕግበትን ዋላ እንተተሰምዓኒ፣ ብበዓልቲ ቤተይ ቅሱን እንተኾይነ ምልኣት እረክብ። ኣሎ ዘበለ ጸገማት ምስኣ ኮይነ ክስዕሮ ምዃነይ እተኣማመን። ከምዚ ዝበለ ስምዒት ክንደይ ሳዕ ጎፍ ኢልና ይኸውን። ምስ በዓልቲ ቤተይ ብፍቕሪ ክነብር እንከለኹ ነብሰ ክብረይ መሊኡ ይፈስስ። ኣብዛ ዓለም ኣነ ዝኸበርኩ ሰብ ኮይኑ ይስምዓኒ። ሓቅኻ እየ። ብፍቕሪ ኣብ ዝነብረሉ እዋን ንዓለም በቲ ልክዕ መንገዲ ነብራ። ወለደይ ከም ሓደ ዘይረብሕን ክብሪ ዘይብሉን ሰብ ገይሮም ክጸልኡኒ ይኽእሉ ይኾኑ። በዓልቲ ቤተይ ግን ከም ሓደ ክቡርን እኹልን ሰብ ስለ እተፍቅረኒ፣ ነቲ ናታቶም ነብሰ ምትሓት ፈጺመ ኣይርእዮን። ክብረተይ ምስ በዓልቲ ቤተይ እዩ ዝተኣሳሰር። ናታ እውን ከምኡ። ንያተይ ወይ ከኣ ነብሰ ክብረይ እምበኣር ብፍቕሪ በዓልቲ ቤተይ እዩ ዝህነጽ። እዚ እሞ ጸሓይ ዝሃረሞ ሓቂ እዩ። እቲ ብኣንጻሩ እንኾኖ ድማ ከምኡ። ነብሲ ወከፍና ኣብ ህይወት እንታይነትና ኣዝዩ ካብ ዘገድሰና ክፋል ባህሪና እዩ። ወዲ ሰብ ኣገዳሲ ወይ ከኣ ጠቓሚ ኮይኑ ክረአ ካብ ዝተላዕለ ወትሩ ኣብ ሃለኽለኽ ይነብር። ህይወትና ብንኽንዕወት እንኸፍሎ ዋጋ እያ እትድረኽ። ኣብ ዝለዓለ ጥርዚ ናይ ዓወት ንምብጻሕ ብእንገብሮ ፋሕተርተር እዩ ህይወትና መስርዑ ዝሕዝ። ህይወትና ዋጋ ዘለዎ ክኸውን ናይ ነፍሲ ወከፍና ሰብ ባህጊ እዩ። እንታይነትና ንምርግጋጽ ብናትና መገድታት ህይወት ንጓዓዝን ዕላማና ንምህራም ናይ ዘለና ዘበለ ንሰርሕን። ብመጻምድትና ምስ እንፍቅር ድማ እንታይነትና ጎሊሑ ይረአን ናብ ዓወት ንምብጻሕ እንገብሮ ጻዕሪ ዋጋ ከም ዝህልዎ ኣሚንና ንጓዓዝን። ህይወት ቁም ነገር ወይ ትርጉም ዘለዎ ነገር ንምግባር እንጓዓዛ ዘይትድገም መንገዲ እያ። መጀመርታና እምበር መወዳእታና ክንርእስ ከቶ ኣይተዓደለናን። ኣብ መስርሕ ስነ ፍጥረት ኣብ ጥርዙ ደው ዝበልኩ ፍጡር ብምዃነይ ጥራይ ኣነ ኣገዳሲ ሰብ እየ። ረቂቕ ሓሳባት ክርዳእ ዝኽእል፣ ስምዒታተይ ብቓላት ምስ ከማይ ሰባት ዝረዳድእን ኣብ ህይወተይ ደስ ዝበለኒ ውሳነታት ዝወስድን ንዓለም ኣገዳሲ ፍጡር እየ። ወዲ ሰብ ንዓለም በዚ መንገዲ እዩ ዝሪኣ። ካብ ብቕድመይ ዝሓልፉ ሊቃውንቲ ብጽሑፋቶም ብዝገደፍዎ መዛገብተን ታሪኽን ክመሃርን ክዓብን ዝኽእል ፍሉይ ፍጥረት እየ። ብናይ ካልኦት ተመክሮ ህይወትን ባህልን ዝመሃር፣ ዋላ እኳ ኣብ ዝተፈላለየ ኩነታትን ባህላዊ መዋቕር ዝነብሩ ይኹን እምበር፣ ካብ ዝሓለፉ ሕብረተሰብ ካብ ጌጋታቶም ክመሃር ይኽእል። ኣብዛ ዓለም ንኸምዚ ተውህቦ ዝተዓደለ ኣነ ወዲ ሰብ ጥራይ እየ። እዚ ኩሉ ግን ብዘይ ፍቕሪ ዋጋ የብሉን፣ ብዜሮ ይረብሕ። ሞት ስድራ ቤተይን ኣዕሩኽተይን ዘቐንዝወኒ ብዘይካ ኣካላዊ መንፈሳዊ ህይወት ከም ዘሎ ዝርዳእን ዝኣምንን ኣገዳሲ ፍጡር እየ። ሰባት ኣገደስቲ ምዃንና ዝርዳእና እምበኣር ካብ ከምዚ መረዳእታ ዝነቐለ እዩ። ሰብ ኣገዳሲ ፍጡር እዩ። ህይወትካ ትርጉም ኣለዎ። ሓቀኛ ትርጉም ህይወት ካብቲ ክንግምቶ እንኽእል ዕሙቕ ዝበለ እዩ። ዕላማ ምንባር ዕሙቕ ዝበለ ትርጉም እዩ ዘለዎ። ኣብ መስርሕ ህይወት ኣነ ኣገዳሲ ምዃነይ ዝርድኣኒ ሓደ ሰብ ኣብ ልዕለይ ፍቕሪ ምስ ዘርኢ እዩ። ክሳዕ ዘይተፈቐርኩ ንነብሰይ ከም ኣገዳሲ ፍጡር ኣይወስዳን። እዚ መሰረታዊ ባህርያት ሰባት እዩ። መጻምድተይ እኹል ግዜን ጸዓትን ምስ እትህበንን ፍቕሪ ምስ እትልግሰለይን እየ ኣነ ኣገዳሲ ምዃነይ ዘረጋግጽ። ምፍላጥን ምስማዕን ነንበይኑ እዩ። ስምዒት ውሽጣዊ ድርኺት እዩ። ብዘይ ፍቕሪ ብርግጽ ኣገዳስነተይ፣ ነብሰ ክብረይ፣ መንነተይ፣ እንታይነተይን ውሕስነተይን ክደሊ ህይወተይ ሙሉእ መሕለፍክዎ። ፍቕሪ ኣብ ዘይብሉ ምሉእነት የለን። ፍቕሪ ኣብ ዘለወሉ ግና እዞም ኩሎም መሰረታውያን ናይ ሰባት ሃንቃታት ብምልኣት ይርከቡ። ፍቕሪ ምስ ዝስማዓኒ እየ ውሽጠይ ክነብሮ ዝኽእል። ምስ ውሽጠይ ሰላም ምስ ዝህልወኒ ጥራሕ እየ ዘሎኒ ጸጋታት ንዓለም ከበርክት ዝኽእል። ፍቕሪ እንተ ደኣ ተሰሚዑኒ ድሌታተይ ከሳሲ ኣይነብርን እየ። ሓቀኛ ፍቕሪ ውሽጣዊ ናጽነት እዩ ዝህብ። ኣብ ጉዳይ ሓዳር ፍቕሪ ምስ ዘይስማዓና ምስ መጻምድትና ዘለዉ ፍልልያት ጐሊሖም ይረኣዩ። ንሓድሕድና ድማ ንሓጎስና ተጻባእቲ ኮይንና ንረኣአ። ንኣገዳስነትናን ሰብኣዊ ክብረትናን ክንብል ድማ ኣብ ባእሲ ንኣቱ። በዚኡ ድማ ሓዳር ኣብ ክንዲ መዕቆቢ ዓውደ ኲናት ዝቕየር። ፍቕሪ ንበይኑ መልሲ ኩሉ ሕቶታትና ክኸውን ኣይክእልን እዩ። ንሕቶታትና መልሲ ክንረክብ ግን ምቹእ ሃዋሁ ናይ ናብራ ናይ ምፍጣር ዓቕሚ ኣለዎም። ኣብ ሓዳር ፍቕሪ ምስ ዝህሉ ንዘጋጥሙ ጸገማት ብዘይ ምክሳስ ክፍትሑ የኽእል። ክልተ በበይኑ ጠባይን ባህርን ዘለዎም ሰባት ብፍቕሪ ፍልልያቶም ኣጽቢቦም ብሓደ ክነብሩ ይኽእሉ። ብልጫ ናይ ፍቕሪ እዚ እዩ፣ ካብ ክልተ ነንበይኖም ሰባት ፍረ ከም ዝርከብ ምግባር። ንመጻምድትኻ ከተፍቅር ምውሳን ዓብዪ ናይ ህይወት ምርጫ እዩ። ንመጻምድትኻ ምፍቃር ክዙን ሃብቲ እዩ። እዚ ክዙን ሃብቲ እዚ ናብ ባይታ ክቕየር ሓደ ነገር ጥራይ የድልዮ፣ ብቋንቋ መጻምድትኻ ምዝራብ። ንዓለም ምችእቲ ኮይና ንኽትቅጽል ዘኽእል እንኮ ሓይሊ እንተ ደኣ ሃልዩ ፍቕሪ ጥራይ እያ። ካልእ ኩሉ ካልኣዊ እዩ። ፍቕሪ ንምርዳእ ግና ቋንቋ የድሊ። ቋንቋ ፍቕሪ። ደጀንን ቅሳነትን ናብ ቤት ጽሕፈተይ ናይ 3 ሰዓት መገዲ ተጓዒዞም እዮም መጺኦም። ደጀን ኣብዚ ምህላዉ ሕጉስ ከም ዘይኮነ ኣብ ገጹ ኣንበብክዎም። ኣእዳዉ ኣጣሚሩ ንቕሳነት ብፍርሒ ይርእያ ነበረ። እዞም ሰባት ን35 ዓመት ኣብ ሓዳር ብሓደ ዝጸንሑ ሰብ ሓዳር እዮም። ኣብዚ ውሽጢ 35 ዓመታት ሓዳሮም ሎሚ ንመጀመርታ ግዜ ንናይ ሓዳር ምኽሪ ናባይ መጺኦም ኣለዉ። ቅድሚ ዝኣገረ ክልተ ነገራት ክትፈልጥ እደልየካ። መጀመርታ፣ ኣብ ሓዳርና ዝኾነ ናይ ገንዘብ ጸገም የብልናን። ኣብ ዝተፈላለየ መጽሔታት ከም ዘንብቦ ቀንዲ ምንጪ ቅልውላው ኣብ ሓዳር ገንዘብ እዩ ዝብል ስለ ዘንበብኩ እየ። እዚ ኣባና ዋላ ሓንቲ ሓቂ የብሉን። ኣብ ሓዳርና ዝኾነ ዕዳ የብልናን። ክልቴና ሰሪሕና እንኣቱ ሰባት ኢና። ናብራና ባዕልና ኢና ንመርሖ። ዝኾነ ምስ ገንዘብ ዝተኣሳሰር ጸገም የብልናን። ካልኣይ ክትፈልጦ ዝደልየካ ነገር፣ ኣነ ተኻራኻሪት ሰብ ኣይኮንኩን። ፈጺመ ኣይጨቓጨቕን እየ። ዝበዝሓ መሓዙተይ ኣብ ሓዳረን ተጨቓጨቕቲ ምዃነን እየን ዝኽሰሳ። ክትሓቶ ትኽእል ኢኻ። ዝተጨቓጨቕናሉ እዋን ኣይዝከረንን። ክልቴና ምጭቕጫቕ ዋጋ ከም ዘይብሉ ስለ እንኣምን ኣይንጨቓጨቕን ኢና። ከም ኣማኻሪ ቅሳነት ዝገበረቶ መግለጺ ኣመና ተሓጒሰሉን ኣድኒቐዮን። ዝተረፈኒ መንገዲ ንጹርን ጽሩይን ገይራትለይ እያ። ብውሕዱ ጠንቂ ግጭት ዘይኮነ ነገር ፈሊጠ ኣለኹ። እቲ ዝበለቶ ነብሰ ምክልኻል እውን ክኸውን ይኽእል እዩ። ከም ጸጋም ረኣዩ ግን መረጽኩ። ካብ ኩሉ ድማ ክፉት ዝኾነ ኣእምሮ ካብ ቅሳነት ረኺበ። እዚ ንምዝርራብ ዓቢ ኣገባብ እዩ። ቅሳነት ልዕሊ ኩሉ ዝገበረቶ ነገር ኣብ ምፍታሕ ዘየምጽኡ ነገራት ሸንኮለል ካብ ምባል ስለ ዘድሓነትና እዩ። በዛ ዝገበረታ ንእሽቶ መእተዊ ግዜና ብግቡእ ክንጥቀመሉ ሓጊዛትኒ። ቅሳነት ቀጺላ፣ እቲ ጸገም ከም በዓል ቤተይ መጠን ኣብ ልዕሊኡ ዝኾነ ናይ ፍቕሪ ስምዒት የብለይን። ህይወትና ምድግጋም እዩ፣ ሓድሽ ዝበሃል የብሉን። ንጎ ተሲእና ናብ ስራሕ ንወፍር። ናይ ምሸት ንእኡ ዘገድስዎ ነገራት ይሰርሕ፣ ኣነ ድማ ከምኡ። ምሸት ብሓደ ንድረር። ኣብ መንጎና ዘረባ ዝበሃል የለን። ቴሌቭዥን ወሊዕና ትም ኢልና ንበልዕ። ድሕሪ ድራር ኣብ ገዛ ንገለ ደቓይቕ ትሙስሙስ ድሕሪ ምባል ቴሌቭዥን እናረኣየ ኣብ ሳሎን ይድቅስ። ናብ ዘለዎ መጽኤ ካብ ሳሎን ተስእ፣ ኣብ ዓራት ደቅስ እብሎ። ይድቅስ። ኣኸለ፣ እዚኣ እያ ናብራና። ለውጢ ዝበሃል የብላን። ኣብ ሰሙን ሓሙሽተ መዓልቲ በዚ ኣገባብ ንነብር። ቀዳም ናይ ንግሆ ኩዕሶ ይጻወት። ናይ ምሸት ዝኾነ መደብ የለን። ኣማስያና ንደገ ወጺና ምስ ኣዕሩኽትና ንዋጋእ። ምስኦም ጽቡቕ ክዕልል ኣምስዩ፣ ቤትና ምስ ኣቶና ዘረባ ይቋረጽ። ኣብ ቅድሚ ቲቪ ይድቅስ። ናብ ዓራት ንኸይድ። ሰንበት ንግሆ ቤተ ክርስቲያን። በቃ፣ እዚኣ እያ ህይወትና። ካልእ ህይወት የብልናን። ኢላ ኣስፊሓ ጸገማቶም ገሊጻትለይ። ንደጀን ክዛረብ ደልየዮ፣ ግን ኣይገበሮን። ቀጺላ፣ ሰንበት ኣጋ ግዜ ኣብ ድቃስ የሕልፎ። ምሸት ድሕሪ ድራርን ሓጺር ናይ ምሸት ምንቅስቓስን ኣብ ቅድሚ ቲቪ ይድቅስ። ክልቴና ኣብ ሓደ ህንጻ ብሓደ እንቕመጥ ደቂ ክፍሊ እምበር ሰብ ሓዳር ኣይንመስልን። ኣብ መንጎና ዋላ ሓደ ህይወት ዘለዎ ነገር የለን። ገዛና መቓብር እዩ ዝመስል። ካብኡ ፍቕሪ ስኢነ። ገዛና ህንጻ እምበር ቤት ኣይኮነን። ዝኾነ ስምዒት የብሉን። ሞት እዩ። በቃ፣ ዋሕጢ ዝኾነ ባዶ ስምዒት። ህይወት ብዘይ ፍቕሪ ሞት እዩ ንኣይ። ኣነ ዘስተንፍስ ሬሳ እየ። ደጊም ምስኡ ክነብር ዓቕሚ ዘሎኒ ይመስለንን። ንብዓታ ክትዓግቶ ኣይከኣለትን። ካብ ተመዛዝ ናይ ጠረጴዛይ ሶፍት ስሒበ ብምሃብ ናብ ደጀን ጠመትኩ። ደጀን ናብ ቤት ጽሕፈተይ ካብ ዝኣቱ ንመጀመርታ ግዜ ኣፉ ኸፈተ። ፈጺመ ክርዳእ ኣይከኣልኩን። ከም ዘፍቅራ ከረጋግጸላ ብዙሕ ነገር ገይረ እየ። ብፍላይ እዘን ዝሓለፋ ክልተ ሰለስተ ዓመታት። ማለት፣ ፍቕሪ ይጎድላ ከም ዘሎ ክትነግረኒ ካብ እትጅምር ብዓቕመይ ብዙሕ ፈቲነ። ንኣኣ ግን ኩሉ ዝገብሮ እኹል ኣይነበረን። ፍቕሪ ከም ዝሰኣነት ደጋጊማ ክትነግረኒ እንከላ፣ እንታይ ክገብር ትደልየኒ ከም ዘላ እፈልጥ ኣይነበርኩን። ኣብ ገጹ ናይ ተስፋ ምቑራጽን ሞራላዊ ድኻምን ከንብብ ክኢለ ነይረ እየ። ውሽጡ ጽቡቕ ገይረ ንምፍላጥ ድማ፣ እስከ ደጀን፣ ካብቲ ፍቕርኻ ንኽትገልጸላ እትገብሮ ነገራት ገለ ጥቐሰለይ። ደጀን ደስ ክብሎ እናጀመረ፣ ጽቡቕ፣ ሕራይ፣ ጽቡቕ። ካብቲ ብዙሕ ሓደ፣ ካብ ገዛ ንስራሕ ቅድሚ ንሳ ምእታዋ ኣቐዲመ ብምእታው፣ ዝበዝሕ እዋን ድራር ባዕለይ እየ ዘዳልዎ። ኣብ ሰሙን ኣርባዕተ ግዜ ድራር የዳሉ። ዝተመገብናሉ ድስቲ፣ ኩስኩስቲ፣ ሰለስተ መዓልቲ ባዕለይ እየ ዝሓጽቦ። እታ ራብዐይቲ ኸማን ናይ ስራሕ ኣኼባ ስለ ዘሎኒ እየ ዘይሓጽቦ። እዚ ዝብለካ ዘለኹ ብዘይ ምቁራጽ እየ ዝገብሮ። ኣብ ልዕሊ እዚ ናይ ሕቖ ጸገም ስለ ዘለዋ፣ ክዳውንቲ ባዕለይ እየ ዝዓጽፎ። ንደሮና እፍፍቲ ስለ ዝኾነት፣ ዝጸራረ ስራሕ ገዛ ባዕለይ እየ ዝገብሮ። ካልእ እውን ብዙሕ ኣሎ፣ ግን ንሕጂ እዚ እኹል መስለኒ። ብትዕግስቲ ርግእ ኢሉ ብዘይ ቁጥዐ ናይ ሰሙን ዕማም ስርሑ ዘርዘረለይ። ዘረብኡ ምስ ወድአ፣ ቅሳነት ኣብ ገዛ እንታይ ከም እትሰርሕን እንታይ ክገብር ትደልዮ ከም ዘላን ዋላ ንኣይ ቁሩብ ግር በለኒ። ውሽጠይ ግን ገለ ነገር ከም ዘሎ ክነግረኒ ተፈለጠኒ። ብሓቂ ጸገም ስለ ዘሎ እዮም መጺኦም ዘለዉ። እዞም ኩሎም ነገራት ኣብ ልዕሊኣ ፍቕሪ ከም ዘሎኒ ንምርኣይ ኢለ ዝገብሮም ነገራት እዮም። ብልቢ እየ ዘፍቅራ። ኣብ ቅድሚኻ ኮፍ ኢላ ግን ንኽልተ ሰለስተ ዓመት ፈጺመ ፍቕሪ ከም ዘይረኣኽዋ ክትነግረካ ጸኒሓ። ካብዚ ንላዕሊ እንታይ ክገብር ከም ዝኽእል ክፈልጥ ኣይከኣልኩን። ናብ ቅሳነት ገጸይ ምስ መለስኩ፣ ንሳ እውን ብጊድኣ፣ እወ ዶክተር፣ እዞም ዝብሎም ዘሎ ነገራት ሕራይ፣ ጽቡቕ። ኣነ ግን ልዕሊ ኩሉ ከዕልለኒ፣ ከዛርበኒ እየ ዝደሊ። ብፍጹም ኣይንዘራረብን ኢና። ዝሓለፉ ዓመታት ህይወትና ብዘይ ዘረባ ኢና ሓሊፍናዮም። ኩሉ ዕድሜና ሙሉእ ድራር ሰሪሑ፣ ካንሸሎ ኣጽርዩ፣ ክዳውንትና ዓጺፉ፣ ድስቲ ኩስኩስ ተሓጺቡ። ኩሉ ግዜ ገለ ነገር ኣብ ምስራሕ ኣሎ። ህኩይ ኣይኮነን። ልዕሊ ኩሉ ግን ኣነ ክዛረበኒ እየ ዝደልዮ። በቃ፣ ግዜ ክህበኒ፣ ዓይኒ ዓይነይ እናጠመተ ክዛረበኒ፣ ብዛዕባ ናብራናን መጻኢናን ከነዕልል እየ ዝደሊ። ካልእ ኩሉ ይትረፍ፣ ግዜ ሃበኒ እምበር ካልእ ኣይበልኩን። ቅሳነት ካልኣይ ግዜ ንብዓታ ክሳዕ ምቁጽጻር እትስእኖ ተነኽኒኻ በኸየት። ካብዚ ዝተዛረበቶ ቀዳማይ ቋንቋ ፍቕራ ብሉጽ ግዜ ምዃኑ ኣዳዕዲዐ ፈሊጠ ነበርኩ። ቅሳነት ኣድህቦ እያ ትደሊ ነይራ። ከም ሰብ ክንክን ክትረክብ እምበር ከም ንብረት ኣብ ገዛ ኮፍ ክትብል ምኽኣል ስኢናቶ። ናይ ደጀን ብስራሕ ጽሙድ ምዃን ስምዒታዊ ድሌታታ ከማልኣላ ኣይከኣለን። ንደጀን ኣብ ዘዘራረብኩሉ እውን ንሱ ንባዕሉ ካብኣ ፈጺሙ ፍቕሪ ረኺቡ ከም ዘይፈልጥ ነጊሩኒ። ኣብ ቅድሚኣ ክዛረበሉ ግን ኣይደለየን። መን ደኣዩ ኣብዚ ሓዳር ካብ ክልቲኦም ተኸሳሲ? ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ፣ ቀዳማይ ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ ካልኣይ ክፋል እዩ ክኸውን። ሰላም ቅነ።